ኦኬ፣ እሞ ያ ሓንቲ ፕሮግራም ክንሰርሕ ተሪፋትና ኣላ። ነዛ ሓንቲ ፕሮግራም ወዲና ናይ ሎም መዓልቲ ፕሮግራም ክንዓጹ ኢና ማለት እዩ። ሄሎ። ሃይለ። እወ፣ እወ፣ እወ። ሰላም፣ ሰላም። ሰላም ሃይለ፣ በረኸት እየ። ኣላትኒ ሓደ 10 ደቂቃ፣ 15። ሕራይ። ኦኬ፣ ክቡራት ኣጋይሽና፣ ኣብ መስመር ኢኻ ዘለኻ። ምሳና ደሎ ኣያና ኣቦና ነኽብሮ ሓርበኛ ኣቦ መንበር ኮሚሽን ቅዋም ዶክተር በረኸት ሃብተስላሴ ምሳና ኣሎ። ስለዚ ዶክተር በረኸት፣ ኣብ ሕድሪ ጀጋኑና ፓልቶክ ሩም ኢኻ ዘለኻ። ኣብዚ ፓልቶክ ሩም ልዕሊ 150 ካብኡ ንላዕሊ ህዝቢ ይከታተለካ ኣሎ። ኣብ ፌስቡክ በማኢት ዝቑጸሩ ህዝቢ ይከታተሉካ ኣለዉ። ካብኡ ናብ ታሽሙ ክኸይድ እዩ፣ ናብ ዩቲዩብ፣ ናብ ኣሰና፣ ናብ ውሽጢ ሃገር እውን ዝመሓላለፍ ፕሮግራም ኢና ንፍኑ ዘለና። ስለዚ እንቋዕ ደሓን መጻኻ፣ ርሑስ ሓድሽ ዓመት፣ እንቋዕ ደሓን መጻኻ። ኣይ ሆፕ ከምቲ ቅዋም ዝሰራሕካልና ጽባሕ ንግሆ ከኣ በቲ ዝሰራሕካዮ ቅዋም ንሕናን እስኻን ክንመሓዳደር ንኽእለሉ ግዜ ክመጻልና ከኣ ናይ ብሓቂ ኣብ ልዕሊ እቲ ነካይዶ ዘለና ቃልሲ እግዚኣብሔር ክሕግዘና በዚ ኣጋጣሚ እዚ ንእግዚኣብሔር ክምሕጸን እደሊ። እንቋዕ ደሓን መጻኻ ዶክተር። ኣሜን፣ ኣሜን። ፍቓድ ኣምላኽ ይኹን። ኣሜን። ቃሉ ኣምላኽ ይኹን። ኣሜን፣ ኣሜን። እሞ እስከ ኩልኹም ገዛና እንቋዕ ደሓን መጻኻ በልዎ ኢኹም። ክቡር ኣቦና፣ ንዓይ ኣቦይ ክኸውን ይኽእል እዩ፣ ንገሌና ኸዓ ኣቦሓጎና ክኸውን ይኽእል እዩ፣ ንገሌና ኸዓ ኣያና፣ ንገሌና ኸዓ መሰታና ሓውና ክኸውን ይኽእል እዩ። ንዶክተር በረኸት ዝኣክል ኣቦ ኣብዚ መንጎና ሎም ምሸት ክነምስዮ ናይ ብሓቂ ዕድለኛታት ምዃንና እዩ ብዘይ ቀልዓለም። ካብ ኣኼባ ኣቋሪፀ ሒዘካ ከም ዘለኹ ይርዳእኒ ኣሎ። ክዘራረብ ፀኒሐ ምስ ብዙሓት። ንእሽተይ ገለ ክልተ ሰለስተ ሕቶ ክሓተካ እየ እምበር ኣይክሕዘካን እየ። እወ፣ እታ ቀዳመይቲ ሕቶይ እንታይ እያ ክብል ደልየ፣ ሎም መዓልቲ እዚ ናይ ወዲ ዓሊ ኢና ነኽብር ዘለና ናይ ስርሒት ፎርቶ። ስርሒት ፎርቶ ካብቲ ዝሓተቶ ሓደ ቀንድን ሓደን ሕቶ ቅዋም ክትግበር እዩ። ብጀካ እዚ G15 እውን ቅዋም እተግበር እዮም ዝብሉ ነይሮም፣ እቲ ቀዳማይ ሕቶኦም። ኣይ ቲንክ እስኻ እውን ዝነበርካሉ እዚ ናይ G13 ወይ በርሊን ማኒፌስቶ እውን ቅዋም ኢኹም ትሓቱ ነይርኩም። ብቅዋም ንመሓደር፣ ሕጊ ንመሓደር፣ እዚ ናይ ኲናት ዘመን ኣብቂዑ እዩ እሞ ሎሚ ቁሩብ ተዛማዲ ዝኾነ ሰላም ካብ ኮነስ ናብ ሕግና ንመለስ ኢኹም ትብሉ ነይርኩም። ቅዋም ስጋዕ ክንድዚ ኩልኹም ትደልይዎ፣ ዋላ ኣቦና ፓትርያርክ ኣንጦንዮስ እውን ናብ ኢሳያስ ብኣካል ቀሪቦም ዝበልዎ ዝበሃል፣ ንሕጊ ሎሚ ትረግጾ ኣለኻ፣ ጽባሕካ ተሲኡ ክረግጸካ እዩ ኢሎሞ እውን ይበሃል። ስለዚ ቅዋም እንታይ እዩ? ብኸመይ ኢኻ ትገልጸልና? ብኸመይ ተረድኣና ኣድላይነት ቅዋም? ዋ፣ ቅዋም ደኣ ንኹሉ ዝኣስር፣ ንኹሉ መሰል ወዲ ሰብ ዘውሕስ፣ ንኹሉ ስልጣን መንግስቲ ዝሰርዕ፣ ስልጣን ብዘይ ሕጊ ኣብ ዝኾነ ጉዳይ ክፍጸም ከም ዘይግብኦ ዝድንግግ ላዕለዋይ ሕጊ ናይ ሃገር እዩ። መሰል ህዝብን ስልጣን መንግስትን ብማዕረ ማዕረ እናረኣየ ኣማዕርዩ ብሚዛን ዝስርዕ ላዕለዋይ ሕጊ ናይ ሃገር እዩ። ቀደም ሕጊ እንዳባ ዝበሃል ኣብ ውሽጡ ቅዋም ነይርዎ። ቅዋም ኣይበሃል እምበሪ ኣብ ውሽጡ ቅዋም ነይርዎ እቲ ሕጊ እንዳባ። ኣቦታትና ብሃይማኖት ዝምርሑ እንድዮም። ነቶም ቆጽሊ ዘውድቁሎም መራሕቶም እውን እንተኾኑ ብፍቓድ ኣምላኽ እዮም ስዩም ዝብልዎም። ስዩም ኢሎም ቆጽሊ የውድቁሎም። ቆጽሊ ምስ ኣውደቁሎም ግን እቲኣቶም ብሻራ ዘይኮነ ብሕጊ ብስርዓት ሕሊንኦም ተኸቲሎም እዮም ዝሰርሑ ነይሮም። እዚ ዘመን ዘምፅኦ ሓዲስ ቅዋም ግን ሓቢሩ ዝኸይድ ስለ ዝኾነ ዝርዝር እዩ። ንስልጣን ከመይ ገይሩ ከም መንግስቲ ንስልጣን ብሕጊ ተማእዚዙ ከም ዝሰርሕ ዝእዘዝ እዩ። መሰል ወዲ ሰብ ከዓ ኩሉ ዝዝርዝር እዩ። ስለዚ ብዘይ ቅዋም ሓደ ሃገር ከመሓድር ኣይክእልን እዩ። ብዘይ ቅዋም ዘመሓድር ሃገር ከዓ ውፁእ ካብ ስርዓት እዩ፣ ውፁእ ኩኑን እዩ። ከም ኣርዮስ ውጉዝ እዩ። እንታይ እሞ ክንብላ ካልእ እንታይ ክንውስኸሉ? እወ፣ እወ፣ ናይ ብሓቂ። ወል፣ እሱ እዩ እቲ ሓቂ። እሞ ከምዚ ካብ ኮነ፣ ብቅዋም ጸሊኡ ብዘይ ቅዋም ከመሓድር ብዘድሊ ኣርዮሳዊ ስርዓት ንመሓደር ካብ ሃለናሲ፣ ብሰንኪ እዚ ዘይተተግበረ ቅዋም ኣብ ልዕሊ እዛ ሃገር ይኹን ኣብ ልዕሊ እዚ ህዝቢ፣ ፍቱው ህዝቢ ዝወርድ ዘሎን ገና ዝወረደን ዝወርድ ዘሎን ብዙሕ ሽግራት ብኸመይ ምገለጽካዮ? ቅዋም ስለ ዘይብልና ማዕረ ክንደይ ማህሰይቲ በጺሕና ኣሎ ኢልካ ክተረድኣና ምኽኣልካ? እዋ፣ ፋሉል መንግስቲ እንድዩ። ዝገርመካ ነገር፣ ነቲ ቅዋም፣ ቅዋም የድልየና እዩ፣ ቅዋም ስርዓት የድልየና እዩ ኢሉ እቲ መንግስቲ ባዕሉ ጀሚርዎ። ንዓይ እውን እቲ መንግስቲ ባዕሉ ሓርዩኒ ናይቲ ኮሚሽን ቅዋም ኣቦ ወንበር ኮይነ ስራሕኩ። ስለዚ ንዓንቲ ሃገር ቅዋም ከም ዘድልያ ተረዲኦም ወይ ከዓ ርድኢት ናይ ዓለም ተቐቢሎም፣ ቅዋማዊ ባይቶ፣ ቅዋማዊ ኮሚሽን ኣቑሞም 3 ዓመት ዝኣክል መመላእታ ብክንደይ ጻዕሪ፣ ብክንደይ ምኽርን ምስ ህዝቢ፣ ምስ ሊቃውንቲ ዓለም እውን እናተማኸርና፣ ናይ ካልእ ሃገራት ተመክሮ እናጠቐስና፣ እናተወከስና፣ ደኺምና ዘምጻናዮ ህዝቢ ዝሰዓቦን ዝተኸተሎን ኣብ መወዳእትኡ ዝዓሰሎን ግብሪ እዩ ነይሩ። ነዚ ባዕሉ ጀሚርዎ፣ ባዕሉ ክሰርዶ ከሎ፣ ኣብ መወዳእታ እውን ክሳዕ ሞይቱ እዩ ክብል ከሎ ሓደ መንግስቲ፣ እንታይ እሞ ክትብሎ ኢኻ? እዚ መንግስቲ እዚ ኣብ ዓለም ተራእዩ ዘይፈልጥ ግብሪ ገይሩ፣ ኣብ ዓለም ተራእዩ ዘይፈልጥ ብድዐ፣ ንህዝቢ ባህሉ እናፍረስካ፣ ክሳዕ ኣብ እቲ ናይ ሕብረተሰብ ሰረት ዝኾነ ማይ ቤት ኣብ ስድራ እውን ኣትዩ ፋሕፋሕ ዘብል ስርዓት እንታይ እሞ ክትብሎ ኢኻ? ምስ ምንታይ ይቁጸር? ሃገር ዘብርስ፣ ባህሊ ሃገር ዘፍርስ፣ ህዝቢ ኣጥምዩ ዝሕዝ፣ ብኸብዱ ዝሕዝ መንግስቲ እንታይ መንግስቲ ይበሃል እዚ? ስለዚ ቅዋም ዘይምድላዩ ይርድኣካ እዩ። ቅዋም እንተዝህሉ ምኣሰሮ። ብዘይ ቅዋም፣ ብዘይ ሕጊ ክስራሕ ኣይክእልን እዩ። ስለዚ እዚ መንግስቲ እዚ ብዓለም ዝተኾነነ እዩ፣ ብህዝቢ ዝተኾነነ እዩ። ክሳብ ሕጂ ምጽንሑ ንኹልና ገርመና። ግን መዓልቱ ኣኺልዎ ብፍቃድ ኣምላኽ፣ ኣምላኽ ተሓጊዙናሲ ክወድቕ፣ ክውዳእ ተስፋ ገብር። ያ፣ ሓቅኻ ዶክተር፣ ንሕና እውን ከምኡ እዩ ተስፋና፣ ክንቃለስ ከኣ ኢና ኣብ ትሕቲ ኣምላኽ። እዋ፣ እዛ ዝበልካያ ኣነ ከም ሕቶ እንዲየ ከልዕላ ሓሲበ ቀዲምካኒ። ቅዋም ማለት ሲ ሰብ ይውለድ፣ ይዓቢ፣ ይመውት፣ ቋንቋ ይውለድ፣ ዓቢ፣ መውት ንፈልጥ። ቅዋም እመውት ድዩ? ከም ሓቂ ሲ ሞይቱ ምባሉ ንርእሱ ሲ ከም ቃል ንርእሱ ቅኑዕ ድዩ? ከም ወዲ ሰብ፣ ከም ቋንቋ፣ ከም እንስሳ ወይ ከም ተኽሊ ውሱን ዕድመ ድዩ ዘለዎ ቅዋም? ምስ ሰማዕክዎ ሞይቱ ምስ በለሲ ክኣምን ኣይከኣልኩን። ናይ ሓደ ደንቆሮ ዘረባ እዩ ተዛሪቡ። ቅዋም ኣይመውትን እዩ። ቅዋም ሰብ ዝሰርዖ ንነብርኡ ዝመሓደረሉ ስነ ሓሳብ እዩ። ኣይመውትን እዩ። ክመውት ኣይክእልን እዩ። ቅዋም ሞይቱ ክብል ከሎሲ ክሳዕ ክንደይ ደንቆሮ ከም ዝኾነ ናይ ብሓቂ፣ ግድ የለሽ ከም ዘይኮነ፣ ብሓሳብ ሰብ፣ ብርእይቶ ሰብ እውን ፈጺሙ ዘይግደስ ከም ዝኾነ እዩ ዘርእየካ። ናይ ብዕልግና ቋንቋ፣ ናይ ስዲ ሰብ ቋንቋ እዩ ቅዋም መይቱ ምባል። ያ፣ ሓቂ። ወል፣ ንድሕሪት ክመልሰካ ቁሩብ ናብቲ ናይ 93፣ 94 ኣቦ መንበር ቅዋም ክትከውን ዝተመዘዝካሉ ወቕትታት ክመልሰካ እሞ፣ ስለምንታይ ሽዑ ተሰማሚዑ? ቅዋም ማለት ክተርቅቑ፣ ናብ ህዝቢ ንክትዕ ክተውርድዎ፣ ብኡ ጌርኩም ናብ ባይቶ ኣምጺኹም፣ እዚ ኩሉ ፕሮሰስ ንክሓልፍ ስለምንታይ ተሰማሚዑ መጀመርታ? እንድሕር ብከምዚ ገይሩ ዝሕንኩሎ ኮይኑ፣ ብርግፅ ኩልኻትኩም ብወለንታ ትሰርሑ፣ ብትሑት ዋጋ ትሰርሑ እኳ እንተነበርኩም፣ ዋላ ነቲ ናብ ህዝቢ ክተኺዶ፣ ኣኼባታት ህዝቢ ክትገብር፣ ንህዝቢ ክተካትዕ፣ መዓት ግዜ፣ መዓት ጉልበት፣ መዓት ገንዘብ ውሒዝዎ፣ ጠፊእዎ እዩ። ብዓቢኡ ከዓ ኣድላይ ስለ ዝኾነ እውን ኩሉ ህዝቢ ተሳቲፍዎ እዩ፣ ንስኻትኩም ጥራይ ዘይኮንኩም። ብዓቢኡ ንስኻትኩም ዓበይቲ ምሁራት ኮንኩም ኩሉ ሰሪሕኩሞ። ህዝቢ እውን፣ ኩሉ ህዝቢ እውን ኣብ ፀሓይ ኮይኑ፣ ኣብ ፅላል ኮይኑ፣ ኩሉ ተኻቲዑሉ፣ ተዛትዩሉ እዩ። ነዚ ኩሉ ተገይሩ ክሳዕ ዝሓልፍ፣ ስለምንታይ ከይተሰማምዐ ድዩ እዚ ኩሉ ተገይሩ? ስለምንታይ እዩ መጨረሽታ ነቲ ባዕሉ እንዳተኸታተሎ ዝዓቢ ዝነበረ ቅዋም ክቐትሎ ደልዩ? ስለምንታይ ክትግብሮ ፈቓደኛ ዘይኮነ? ብሩህ እኮ እቲ ምኽንያት። ምኽንያቱ ርእይዎ፣ ህዝቢ ከም ዝፈትዎ ርእይዎ፣ ባዕሉ እውን ምስ ረኣዮ ነቲ ቅዋም ዝርዝርሲ፣ መንግስቲ ብሕጊ ተማእዚዙ ተኣሲሩ ዝነብር ከም ዝኾነ፣ ከም ድላዩ ብዊንቱ ጥራይ ክሰርሕ ከም ዘይክእል ኣብሪሁ ነጊርዎ። እቲ ቅዋም ርእይዎ እንድዩ፣ ኣይደለዮን። ሓደ እዚ፣ ካልእ ከዓ እቲ ስርዓት ብዝፈቅዶ መገዲ መንግስቲ ብህዝቢ ተመሪፁ ኣብ 5 ዓመት ተመሪፁ ህዝቢ ከመሓድር እዩ እቲ ቅዋም። እቲ ፕሬዚደንት ናይ ሃገር ከዓ ክልተ ሳዕ ጥራይ ዝምረፅ በቲ ቅዋም፣ መሰረት ናይቲ ቅዋም። ነዚ ምስ ረኣየ ሰብኣይ ነቲ ስልጣን ጥዒማቶ እንድያ። ስልጣን ሕማቕ ነገር እዩ። ስልጣን ድሕሪ ፈሪሃ እግዚኣብሔር ዘይብልካ ኮንካ ወይ ከዓ ብህዝቢ ትእዘዝ እንድሕር ዘይኮንካ ሕማቕ እዩ፣ የበላሽወካ እዩ፣ የባዕልገካ እዩ። ምስ ረኣዮ ፈሪህዎ፣ ነቲ ስልጣን ፈሪህዎ። እቲ ህዝቢ እውን ባዕሉ ምስ ረኣዮ ታሕጓስ ዘይበሃል ታሕጓስ እዩ። ኣብ መጀመርታ ፈሪሁ ነይሩ። እስኪ ብዛዕባ እዚ ጉዳይ እዚ እንታይ ትሓስቡ ኢልና ክንሓትት ምስ ጀመርና፣ ንሕና እንታይ ንፈልጥ፣ ሃቡና እምበር ባዕልኹም ከም ምሁራት ዝበሉና የለን። ንሕና ኣቕሪብና ኣለና፣ ግን ብወገንኩም ከዓ ሓሳብኩም ንደሊ ኢና ኢልና ምስ ነገርናዮ እቲ ህዝቢ ክፈትዎ ጀሚሩ። ኣብ ካልኣይ ኣብ ሳልሳይ ዓመት እሞ ባዕሉ ክመፅእ ጀሚሩ፣ ባዕሉ ክሓትት ጀሚሩ። እቲ ህዝቢ ፈትይዎ፣ ዓሲልዎ ነቲ ጉዳይ። እዚ ከዓ ኣፋሪህዎ ንኢሳያስ ኣፍሪህዎ። ስለዚ መቸም ብሩህ እዩ ነቲ ቅዋም ከም ዘይደልዮ፣ እቲ ቅዋምሲ ብሕጊ ከም ዝኣስሮ፣ ከም ድላይ ክኸውን ከም ዘይክእል ርእይዎ። ሳልሳይ ኣብቲ ቅዋም ፓርቲታት ወገናት ክቆሙ ከም ዝኽእሉ፣ ብሕጊ ክወዳደሩ ከም ዝኽእሉ፣ በብናቶም ዘቕርቦ ሓሳብ፣ ስነ ሓሳብ፣ ስርዓት ናይ ቅዋም፣ ናይ ምሕደራ ኮነ፣ ናይ ኢኮኖሚ ኮነ ዝድንግግ ስለ ዝኾነ፣ ብሕልፊ ምርጫ ክካየድ ከሎ በብወገኖም ነናቶም ሓሳብ እናቕረቡ ክወዳደሩ ከለዉ ዝወዳደርዎ ሰባት ክመፁ እዮም ማለት እዩ። ተወዳዲሮም ከውድቕዎ እዮም። ክወድቕ ኣይደለየን። እታ ስልጣን ጥዒማቶ እንድያ፣ መቂራቶ። ስለዚ ኣይደለዮን። ኣብ መጀመርያ ከምኡ ይመስሎ መስለኒ። መጀመርያ ሲ ቀዳማይ ነገር ከምቲ ንሱ ዝደልዮ ዓይነት ስልጣን መሲልዎ፣ እቲ ቅዋም መሰል ህዝቢ ዘውሕስ፣ ስልጣን መንግስቲ ከዓ ብሚዛን ዝዕቅብ፣ ንመንግስቲ ብስርዓት ብሕጊ ከመሓድር ዝእዝዝ ምዃኑ ምስ ረኣዮ ፈሪህዎ፣ ፈሪህዎ፣ ኣይደለዮን። ኦኬ። እወ፣ እሱ እዩ ብሓቂ። ስለ ዝፈርሖ ከዓ እዩ ደይቀርቦ ዘሎ። ፋሉል ክኸይድ ዝፍትን ዘሎ፣ ብርግፅ ሃገርን ህዝብን ብሽፍትነት ዘመሓድር ዘሎ፣ ቅዋምን ልጓምን ሓደ ምዃኑ ስለ ዝፈለጠ እዩ። ወል፣ መቸም ብዙሕ ዝሕተት እዩ ነይሩና፣ ግን እቲ ግዜኻ ኣብ ግምት ብምእታው ክነብሎ ኢና። ምናልባት ኣብ መጨረሽታ፣ ኣይ ቲንክ፣ ሓደ ዓንቀፅ ካብቲ ቅዋም እንታይ እዩ ዝብል፣ ነዚ ቅዋም ህዝቢ ክሞተሉ ኣለዎ እዩ ዝብል። እቲ ቅዋም ተሰሪሑ ኣሚንናሉ ኢና፣ ባይቶና እውን ኣብቲ ሽዑ ግዜ ኣፅዲቕዎ እዩ። እዚ ቅዋም እዚ ዘይምትግባሩ ሲ ናይ ኢሳያስ ጉድለት ጥራይ ዶ ኮይኑ ይስምዓካ፣ ዋላ ናህና ናይ ህዝቢ ኤርትራ ጉድለት ኮይኑ ይስምዓካ? ንሕና እንታይ ክንገብር ነይሩና? ኦኬ፣ እንታይ ክንገብር ግባእና ነይሩ? ንሕና ሕመቕ፣ ኢሳያስ መቸም ሰብ እንድዩ፣ ሰብ ከኣ ነናቱ ስታይል ኣለዎ። ኣብ ቃልሲ ዘበርከቶ ተራ መቸም ዘይከሓድ እዩ። ግን ብኡ ከዓ ኣታሊሉና፣ ኣታሊሉና። መቸም ኣነ ብወገነይ እሱ ጥራይ ኣይኮነን፣ ባዕልና ከም ህዝቢ እውን ኣመና ኣምሊኽናዮ፣ ህዝቢ ኣምሊኽዎ፣ ከም ኣምላኽ ርእይዎ፣ ኣባዕሊግዎ ባዕሉ፣ ነቶም ክወዳደርዎ ዝኽእሉ፣ ያዕ ክብሎ ዝኽእሉ ሰባት ሓደ ብሓደ እናኣረየ ኣጥፊእዎም፣ ነቶም ዝተረፉ ከዓ ኣብ መወዳእታ ቅዋም ተግብር ምስ በልዎ ኣሲርዎም። ኩሉ ሓደ ብሓደ ኣጥፊእዎ። ንኡ ዝወዳደሮ ሰብ ከም ዘይህሉ ገይርዎ። ዓዲ ኣባዲንዋ። ሰባት ክንደይ ዝመሰሉ ሰባት ከመይ ዝመሰለ መስተንክር ዝኾነ ስራሕ ዝገበሩ ጀጋኑ ኣጥፊኦም ዳጒንዎም ኣብ ማእሰርቲ ሓቁ ኣለዉ። ሓቂቖም ዳርጋ ገሊኦም ዓሪፎም ሞይቶም እዮም። ስለዚ ሰብሲ ነዚ ሰብ እዚ እንታይ ዓይነት ሰብ ከም ዝኾነ ንምግላፅ ቃላት ይሓፅረኒ፣ ብሓቂ ቃላት ይሓፅረኒ። ኣይ ኖው፣ ኣይ ኖው፣ ዕድለኛታት ኣይኮናን ንሕና። እስኻትኩም ኣቦታትና ኩሉ ፍልጠትኩም፣ ግዜኹም፣ ጉልበትኩም ኣፍሲስኩም ንሕና ከም ሰባት ክንመሓደርን ከም ሰባት ኩሉ ዓይነት መሰላትና ተሓሊልና ኣብ ሃገርና ቀሲንና ክንነብርን ብእዋኑ ገና ብወጋሕታ ናይቲ ነፃነት ስራሕኩም ሰሪሕኩም፣ ግን እቲ ኣብ ኣፍና ክበፅሕ ክብል ሽሻይና ፈሲሱ። ናይ ብሓቂ ውፅኢቱ ከዓ እዚ ንሪኦ ዘለና ኮይኑ ኣሎ ማለት እዩ። ምናልባት I don't know፣ ናይ ቅዋም ኤክስፐርት ኢኻ፣ ኣብ ዝተፈላለየ ሃገራት ናይ ዝተፈላለየ ሃገራት ቅዋም እውን ከም ኣማኻሪ ኮንካ ከም ዝሰራሕካ ይፈልጥ። ቅዋም ኣብ ዝኾነ ሰዓት ከም ድላይካ ክተልግሶ ክትስርዞ ዝከኣል ድዩ? ምናልባት ሕጂ ናይቲ ናይ ኢሳያስ ጥራይ ዘይኮንኩ ዝሓትት ዘለኹ፣ ሕጂ ብዚ ዋላ ኣብዚ ናይ መሰጋገሪ ግዜ እውን ገለገለ ብኮሚሽን ንኣብነት ናይ ዋዕላ ናይ ገለ ኢሎም ዘብልዎ ዝነበሩ ቅዋም ክሰርሑ ፍትኑ ነይሮም። ኣብ ገለገለ ሕጂ እውን መሰጋገሪ ዝኸውን እንተጥዒሙ እውን ብኡ ገይሩ ቅዋም ዝኸውን ንግበር ዝብሉ ወገናት እውን ኣለዉ። ብወገንካ እዚ ዓይነት ቅዋም እንዳሃለወ ኣብ ልዕሊ እዚ ቅዋም እዚ ነዚ null and void ጌርካ ሰሪዝካ ካልእ ቅዋም ምትግባርሲ ብዓይኒ ሕጊ ክትሪኦ ከለኻ ከመይ እዩ? ማለት ቁኑዕ ድዩ? ከመይ ትሪኦ? ፈፂሙ ይከኣል እዩ። ኦኬ፣ ሕራይ፣ እስኪ ኣረዳእና ምናልባት። ብኸመይ ዓይነት መስርሕ ከም ዝመፀ ከም ብሩህ እዩ። ንኡ ከዓ ንምቕያር ስርዓት ኣለዎ። ባዕሉ እቲ ቅዋም ንምምሕያሽ መገዲ ፈጢሩ ኣሎ። ካብ ወፃኢ ካልእ መገዲ የለን። እዚ ሕጂ ዝግበር ዘሎ ናይ ኢሳያስ መናውራታት ኣብ ኢትዮጵያ ከይዱ ኩሉ ኣይከሰርናን እንታይ እንታይ ዝብሎ ዘሎ ንሃገር ዝሸይጥ ግብርታት ኩሉ ሕጂ እሱ ካብ ሕጊ ወፃኢ እዩ፣ ዘኽስስ እዩ፣ ብገበን ዘኽስስ እዩ፣ ብክሕደት ሃገር ዘኽስስ ግብሪ ዝገብር ዘሎ። ይትረፍ ዶ እቲ ዝስራሕ ዘሎ ተቐባልነት ክረክብሲ ነቲ ቅዋም ዝስርዝ ወይ ከዓ ኣብ ጥርጣረ ዘእቱ ግብርታት ወይ ዘረባታት ክፀንዕ ክረግእሲ ፈፂሙ እውን ዘሕትት እዩ። ብወገን ዘሕትት እዩ፣ ብገበን ዘሕትት እዩ። ኢሳያስ ብብዙሕ መገዲ ገበነኛ ሰብ እዩ። ናይ ብሓቂ ከዓ መዓልቲ መፂኡ እንድሕሪ ተገልቢጡ እንተ ደኣ ብህይወት ህልዩ ኣብ ፍርዲ ክቐርብ ኣለዎ። ተመቂሑ ኣብ ፍርዲ ክቐርብ ኣለዎ። ኦኬ፣ ያ፣ እሱ እዩ፣ እሱ እዩ ብሓቂ። ሕጊ ኢና ክነምፅእ ንሰርሕ ዘለና። ሕጊ እንተነጊሱ ከዓ ነቶም ሕጊ ዝረግፁ ክረግፆም ክኽእል ኣለዎ። እሱ እዩ እቲ ሓቂ። ወል፣ ምናልባት ከም ናይ መጨረሽታ ሕቶይ ክሓተካ ዝደልዮ፣ እዚ ቅዋምና ብፍላይ ብክሕደት ሃገር ሎሚ እኳ ህዝቢ ኢና ንኸስስ ዘለና። ቅድሚ 18 ዓመት ግን ኢሳያስ ብክሕደት ሃገር ከሲሱ እዩ ነዞም G15 ሰዊርዎም ዘሎ። ብትሬዝን እዩ ከሲስዎም። ምስ ናይ ወፃኢ ሓይልታት ብምስምማዕ፣ ብፍላይ ከዓ ምስ ወያነ ምስ ገለ እዩ ዝብል። እዚ ቅዋም ንፁር ዝኾነ መቕፃዕቲ ኣቐሚጡ ድዩ? ክሕደት ሃገር፣ ክድዓት፣ እቲ ዝለዓለ ገበን እዩ ኣብ ልዕሊ ሃገር። እሞ ሎሚ ንሪኦ ዘለና ዓቢ ክድዓት እዩ ዝፍፀም ዘሎ። ዋላ ነቲ ናይ 30 ዓመት ቃልስና እውን ኣብ ሓደጋ ዘእቱ ዓይነት ክድዓት። ብቅዋም እንታይ ዓይነት መቕፃዕቲ ብተዋህቦም ኢልካ ትኣምን? በቲ ቅዋምና መሰረት ሲ ከምዚ ዝዓይነቱ ክድዓት ክርኢ ከሎ፣ ኣብ ሓደ ሃገር ክረአ ከሎ እሞ ከዓ በቶም ላዕለዎት መራሕቲ፣ እቲ ቅዋም እንታይ ምቐፅዖም ኢልካ ትሓስብ? እንድዒ ንፁር ነገራት ኣለዎ ዶ እቲ ቅዋም ንክድዓት ሃገር ብዝምልከት? ቅዋም ዘይኮነ፣ እቲ ቅዋም ዘይኮነ፣ እቲ ናይ ዓዲ ሃገር፣ ናይ ሃገር ገበናዊ ሕጊ ኣሎ፣ ገበናዊ ኮድ ኣሎ። ኦኬ። ኣብኡ ተዘርዚሩ እቲ ክሕደት ሃገር፣ ክሕደት ሃገር እንታይ ዓይነት መቕፃዕቲ ከም ዘለዎ ኣብኡ ተዘርዚሩ ኣሎ። ብሞት እዩ ዘቕፅዕ፣ ብሞት እዩ ዘቕፅዕ። ሞት። ያ፣ ስለዚ ብሞት እዩ ዘቕፅዕ ኢልና ኢና ክንሓልፎ ንኽእል ማለት እዩ። ሕራይ፣ ሕራይ። እሞ እዚ ኣጋጣሚ እዚ ረኺብናዮ ዘለና ሎም መዓልቲ ብናይ ፎርቶ፣ ስርሒት ፎርቶ እዩ። ሎሚ ቅድሚ 7 ዓመት እዞም በዓል ወዲ ዓሊ ጀጋኑ ሃባሩ ኣሕዋትና ኣያታትና ነቲ ተነፊጉና ዘሎ ሰብኣዊ ሓርነትን ሰብኣዊ መሰልን ንክመልሱልና እዮም ዋጋ ከፊሎም። ሎሚ ሓርነትና ጥራይ ዘይኮነ ሃገርና እውን ከይንስእን ኣብ ኣዝዩ ዓቢ ስግኣት ዘለናሉ ኩነታት ኢና ዘለና። ስለዚ ኣብ ወፃኢ ይኹን ኣብ ውሽጢ ሃገር ነዚ ፕሮግራም ሕጂ ነካይዶ ዘለና ንከታተልን ኣስተምህሮኻ ንሰምዕን፣ እንታይ ዓይነት ሃገራዊ መልእኽቲ ክተመሓላልፈሉ ምደለኻ? ብቐዳምነት ዘለኣለማዊ ዝኽሪ ነቶም ነዚ ጉዳይ እዚ ክፍጽሙ ኢሎም ህይወቶም ዝበጀው ወዲ ዓልን ብጾቱን ዘለኣለማዊ ዝኽሪ፣ ዘለኣለማዊ ክብሪ ንኣቶም ይኹን። ጀጋኑና እዮም። ምስቶም ቅድሚኦም ዝሓለፉ እዚኣቶም ዝጽብጸቡ እዮም። ህይወቶም በጅዮም። ድሕሪኦም እውን ፈተነ ገይሮም እዮም። በዓል ብርሃነ ብርሀ መጽሓፍ ጽሒፉ ደሓር ውጸ እንተልዎ ኣዝማዱ ኣይወጽን እየ፣ ኣብዚኣ ኣነ ገንሸል ክኸውን እየ፣ ንኢሳያስ ክብድሆ እየ ኢሉ። እዚ እውን ብናቱ ዓይነት ከዓ ሓደ ተኸፊሉ ተኣሲሩ ኣሎ። ምናልባት ብህይወቱ ኣይህሉ ንኸውን። ናይ በዓል ወዲ ዓሊ መስተንክር ዝኾነ ፈተነ እዩ፣ ግን ፈሺሉ። ንምንታይ ከም ዝፈሸለ በዓል ታሪክ ዛዕባ ዘርዝሮ ደሓር፣ ግን ፈቲኑ ህይወቱ ከፊሉ። ወዲ ዓሊ ጀግና እዩ። ግና ከምቶም ጀጋኑ ዝኽበር እዩ። ኣብነት ከዓ እዩ ህዝቢ ኤርትራ፣ ኣብ ውሽጢ ዘሎ ኮነ ንደገ ዘሎ፣ ለውጢ ክመፅእ ከም ዘለዎ ዝእንፍት መገዲ ዝመርሕ ኣብነታዊ ግብሪ ገይሩ። ካብ ህይወት ዝበለፀ ህያብ የለን። ህይወቱ ህያብ ሂቡ ንሃገር። ስለዚ ኣነ ሞይቱ ብህይወቱ እንኳ እንተዘየሎ ዮሃና እብሎ። ዮሃና እቲ ዝገበርካዮ ተባዕ ግብሪ ዮሃና ወዲ ዓሊ ሓወይ። በቃ እዚ ወደሓንኩም። እወ። ዶክተር፣ ብጣዕሚ የቐንየልና። ምናልባት ብዛዕባኻ ክዛረቦ ዝኽእል ኣብ ቅድሚ እዚ ገዛ፣ ንሕና ናህና ስለ ዝኾነ ደኣ እቲ ናትካ ኩሉ ግዜ ከም ቀሊል ትጥምቶ እምበር፣ ከም በዓል ዶክተር ዝኣመሰሉ ደቂ ሃገር ክህልዉና ዕድለኛታት ኢና። ሃገርና ኣይተጠቕመትሎምን፣ ዓለም ግን ይጥቀመሎም ኣሎ። ምናልባት ብደረጃ ምስ ዶክተር በረኸት ኣይንራኸብን፣ ፍጹም ብደረጃ ሲ ኣይንራኸብን። ብዝኾነ ኤርትራውያን ስለ ዝኾንና ጥራይ ኢና ንራኸብ ዘለና ምስ ዶክተር። ዋላ ሕጂ ቅድሚ 10 ዓመት ኣቢሉ ይኸውን፣ ኣብ ሊብያ ኤርትራውያን ደቁ ክሳቀዩ ከለዉ፣ ልክዕ ከም ዝኾነ ኤርትራዊ ጥራይ ይነብዕ ንበክን ደይኮነ፣ ዝከኣሎ ዘበለ ሓገዛት የበርክት ነይሩ። ክሳዕ ብጽሑፍ ተጸሓሒፉ ምስቶም ላዕለዎት ሰበ ስልጣናት ናይ ሊብያ፣ ምስቶም ላዕለዎት ሰበ ስልጣናት ናይ ውድብ ሕቡራት ሃገራት ይዝከረኒ፣ ምስ ላዕለዎት ሰበ ስልጣናት ናይ ካናዳን ኣሜሪካን ብደብዳቤታት እንዳተጸሓሓፈ ነዚ ኩነታት ክቕየር ዝከኣሎ ዘበለ ዘበርከተ ክቡር ኣቦ እዩ። ስለዚ ናይ ብሓቂ እቲ ዝገብሮ ዘሎ ዋላ ኣብዚ ዕድሚኡ እዚ ልክዕ ከምቲ መንእሰይ ከም ወዲ 18 ዓመት ኣብ ዝኾነ ኣኼባታት እንዳኸደ ኤርትራዊ ድሕነት ንኽሕሎ፣ ኤርትራዊ ሉዓላውነትን ሃገርነትን ንኽሕሎ ከም ወዲ ሃገር መጠን ደኺመ እየ፣ ሸምጊለ እየ ከይበለ ኩሉ ካብኡ ዝድለ ዘበለ ኩሉ ዝፍጽም ዘሎ ኣቦና እዩ። ብርግጽ ቅዋም ክንብል ከለና ከኣ ብዘይ ዶክተር በረኸት ሃብተስላሴ ቅዋም ንበይኑ ኣይከይድን እዩ። ነቲ ኮሚሽን ከም ኣቦ መንበር ኮይኑ መሪሑ ዘብል ዝነበረ፣ ኩሉ ተኣምራታዊ ስራሕ ዝሰርሕ ዝነበረ ክቡር ኣቦ እዩ። ስለዚ ከምዚኦም ዝኣመሳሰሉ ኣቦታት ዝሰርሕዎ ክቡር ዕንቁ ኢና ኣጥፊእና ዘለና። ብርግጽ በዚ ዝጠፍአ ዕንቁ ከዓ ኢና ንሕና ክሳዕ ከምዚ፣ ክሳዕ ትሕቲ እንስሳ ዝኾነ ሕስረት በዚ ሰብኣይ እዚ ንሓስር ዘለና። ብርግጽ ልጓም ስለ ዘይብልና እዩ። ኣብ ፈረስ ተወጢሕካ እንድሕር ልጓም ደይብልካ፣ ጸድፊ ከም ትኣቱ ፈሊጥካ ኢኻ ትኸይድ። ሃገርና ከዓ ብዘይ ቅዋም ክትምራሕ እንተ ምኽኣላ ከዓ ኣብ ጸድፊ ከም ትኣቱ ዘላ ከሎ ገና ፈሊጥና ኢና። ንሕና ክንጸድፍ ጸኒሕና፣ ሕጂ ከዓ እታ ሃገር ትጸድፍ ኣላ ብዓባያ። ስለዚ ክቡር ኣቦና ዶክተር በረኸት፣ ናይ ብሓቂ እየ ዘመስግነካ። ኣይ ሆፕ ካልእ መዓልቲ ብስፍሕ ዝበለ ግዜ፣ ብኣዝዩ ጽቡቕ ጽፍፍ ዝበለ ምድላዋት ጌርካ ብዙሕ ነገር ክትምህረና ከም ትኽእል ይኣምን እየ። እንዳሃረፍናካ ኢና ክነፋንወካ፣ ግን ያ ካልእ መዓልቲ ከም ትምለሰና ያው ተቢልና ተስፋ ጌርና ኢና ክነፋንወካ። እሞ ኣብ መጨረሽታ ንዓና ይኹን ንኹሉ ሰማዒኻ ትብሎ ነገር እንተሎ፣ ብኡ ጌርና ሰሚዕና ክንፋኖ። Thank you። በቃ ዝኣክል ዘረባ ጌርና ኢና መስለኒ። ኣይትሕመቑ፣ ኩልኹም በብዘለኹሞ ሓደ ኩኑ፣ ሓደ ኩኑ። ተጠሚርካ ፋሕ ምባል፣ ሓደ ኮንካ ጸኒሕካ ፋሕ ፋሕ ምባል ግደፍዎ፣ ግደፍዎ። ብዝኾነ ምኽንያት ፋሕ ፋሕ ኣይትበሉ፣ ሓደ ኩኑ። ኢደይ ኢደ በሉ ደቀይ፣ ደቂ ኤርትራውያን። ቀሪብና ኢና፣ ኣጆኹም። ግን ብዝኾነ ምኽንያት ከይትፈላለዩ፣ ሓደ ኩኑ። እዚኣ እየ ዝብል፣ ካልእ ምሕጽንታ የብለይኒ። እግዚኣብሔር ከኣ ይተሓወሶ፣ ፈቓዱ ይኹን። ኣሜን፣ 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 ኣሜን። በቃ እሞ ሓድነትና ሓፍተይ፣ ትብልዮ ነገር እንተለኪ፣ ንኹሉ ወኪልኪ፣ ነዚ ገዛና ወኪልኪ ነቦና ክተመስግኒ፣ ዕድል ንዓኺ። ኦኬ፣ የቐንየልና ዶክተር በረኸት። ብሽመይ፣ ብሽም ዚ ሩም፣ ብሽም ኩሎም ተሳተፍቲ ብዚ ሩም እውን ኣብ ፌስቡክን ኣብ ኣና ሜድያ፣ ከምኡ እውን ኣብ ኣሰና፣ ከምኡ እውን ፌስቡክ ሕድሪ ጀጋኑ ዝከታተሉኻ ዘለዉ፣ የቐንየልና፣ እንቋዕ ደሓን መጻኻ እንዳበልና ኢና። እሞ ንስኻትኩም ዘለኹሞ ታሪኽናን ክብርናን ስለ ዝኾንኩም፣ thank you፣ የቐንየልና፣ ክብርና ኣዕቢምካ ናብዚ ምምጻእኻ ይኽብለካ። የቐንየልና። ኦኬ፣ ሕራይ ኣደ መንበርና እያ። ሶ የቐንየልና ዶክተር፣ ብጣዕሚ የቐንየልና። ኣብ ሓፂር ግዜ ክንራኸብ ኢና። Thank you። ሕራይ። ኣሜን። ሰላም፣ ሰላም፣ ሰላም። ኦኬ፣ ሰላም። ኣሜን፣ ኣሜን። ሰላም፣ ሰላም ለይቲ።